ናይ ሎሚ መጽናዕትና ከምቲ ክንጽንዖ ዝጸናሕና ካብ ወንጌል ዮሃንስ ምዕራፍ 3 ካብ ቁጽሪ 1 ክሳብ 21 እዩ። ብመጀመርታ ካብ ቁጽሪ 1 ክሳብ 3 ዘሎ ሓሳብ ብምንባብ ክጅምር እየ። ብድሕሪኡ ብዝተኻእለኒ መጠን ንኹሉ ሓሳብ እናተንከፍኩ ክኸይድ ክፍትን እየ ማለት እዩ። የሱስ ጎይታ እዩ። ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቃ ኣይሁድ ነበረ። ንሱ ብለይቲ ናብ የሱስ መጺኡ፣ ረቢ፣ ብጀካ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘሎኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና በሎ። የሱስ ድማ፣ ካብ ላዕሊ እንተ ዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ መለሰሉ ይብለና። ቅድሚ ናብቲ ኣብ መንጎ ኒቆዲሞስን የሱስን ዝነበረ ዝርርብ ምሕላፍና፣ ብዛዕባ ማንነት እዚ ብለይቲ ናብ የሱስ ዝመጸ ኒቆዲሞስ ክንዛረብ ኣዝዩ ሰናይ እዩ። ዋላ እኳ ተዛሪብኩምዎ እንተኾንኩም፣ ያው ኣነ ኩሉ ዲቴል ስለ ዝኸይድ ክዛረበሉ ኢለ ስለ ዝደለኹ እየ። ኒቆዲሞስ መን እዩ? ኒቆዲሞስ ከምቲ ቃል ኣምላኽ ገሊጹልና ዘሎ ፈሪሳዊ፣ ሓለቃ ኣይሁድ፣ ከምኡውን ከምቲ የሱስ ዝገለጾ መምህር ሕጊ ወይ ናይ እስራኤል መምህር እዩ። ኒቆዲሞስ ተራ ሰብ ኣይኮነን። ሓደ ካብቶም ኣብቲ ዘመን ዓቢ ጽልዋ ዝነበሮም መራሕቲ እዩ። እዚ ሰብ እዚ እዩ እምበኣር ብለይቲ ናብ የሱስ መጺኡ። ኒቆዲሞስ ብለይቲ ናብ የሱስ ክመጽእ ዝገበሮ ናይ ገዛእ ርእሱ ምኽንያት ክህልዎ ይኽእል እዩ። ምናልባት ሓለቃ ኣይሁድ ስለ ዝነበረ፣ መምህር ሕጊ ስለ ዝነበረ፣ ሰባት ከይርእይዎ ኢሉ ይኸውን ብለይቲ ናብ የሱስ መጺኡ። ምናልባት እውን የሱስ ኩሉ ሳዕ ብሰባት ተኸቢቡ ይኸይድ ስለ ዝነበረ፣ ምስ የሱስ ንውሕ ንዝበለ ግዜ ክወስድ ደልዩ ይኸውን ብለይቲ ናብ የሱስ መጺኡ። እቲ ብለይቲ ዘምጽኦ ምኽንያት ብዘየገድስ፣ እቲ ኣብ የሱስ ዝረኣዮ ነገር ግን ብለይቲ ገስጊሱ ናብ የሱስ ክመጽእ ገይርዎ ኣሎ። እቲ ዘገድስ ድማ ንሱ እዩ። ኣሜን። ሰባት ብዝተፈላለየ ምኽንያት ናብ የሱስ ጥራይ ይምጹ። ምስቲ ናይ ነገስታት ንጉስ ጥራይ ይራኸቡ። ምስቲ ታሪክ ዝቕይር የሱስ ጥራይ ይራኸቡ። ምስቲ ህይወት ዝህብ ኢየሱስ ጥራይ ይራኸቡ። ምስ ኢየሱስ ተራኺቡ ዝኸደ ሰብ ከምቲ ዝነበሮ ኣይምለስን እዩ። ኣሜን ዶ? ምስ ኢየሱስ ግዜ ዘሕለፈ ሰብ፣ ምስ ኢየሱስ ግዜ ዝወሰደ ሰብ ከምቲ ዝነበሮ ኣይምለስን እዩ። እግዚኣብሔር ሽሙ ይባረክ። ኒቆዲሞስ ሓደ ካብቶም ብዙሓት ኣብ ምዕራፍ 2 ካብ 23 ክሳብ 25 ብኢየሱስ ዝኣመኑ ሰባት እዩ። ከምዚ ክንሪኦ ዝጸናሕና ኒቆዲሞስ ተራ ሰብ ኣይኮነን። ሓለቃ ኣይሁድ፣ ፈሪሳዊ፣ ከምኡውን መምህር እስራኤል እዩ። እቲ ናብ ኢየሱስ ክመጽእ ዝገበሮ እንታይ እዩ እንድሕር ኢልና፣ እቲ ብኢየሱስ ዝተገብረ ተኣምራት እዩ ናብ ኢየሱስ ኣምጺዎ። ጽቡቅ ጌርኩም ስምዑኒ። ኒቆዲሞስ ብለይቲ ናብ ኢየሱስ መጺኡ እንታይ ኢልዎ? ረቢ፣ ብጀካ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምር ክገብሮ ዝክእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና እዩ ኢልዎ። ስለዚ ኒቆዲሞስ እንታይ ርእዩ ናብ ኢየሱስ መጺኡ እንድሕር ኢልና፣ ተኣምራት። ኒቆዲሞስ ነቶም ኣብ ምዕራፍ 2 ካብ ቁጽሪ 23 ክሳብ 25 ዝረኣናዮም ተኣምራት ምስ ረኣዩ ብስሙ ዝኣመኑ፣ የሱስ ግና ዘይተኣመነሎም፣ ንሳቶም ብየሱስ ኣሚኖም የሱስ ግን ዘይተኣመኖም ሰባት ሓደ ካብኦም እዩ። ኒቆዲሞስ፣ ረቢ፣ ብጀካ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምር ክገብር ዝኽእል የልቦን። ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና ከብሎ ዝኸኣለ ነገር እንታይ እንድሕር ኢልና፣ እቲ ኢየሱስ ክገብሮ ከሎ ዝረኣዮ ተኣምራት እዩ። ዋላ እኳ ዮሃንስ የሱስ እንታይ ዓይነት ተኣምራት ከም ዝገበረ ብዝርዝር እንተዘይጸሓፈልና፣ ብየሱስ ግን ብዙሕ ተኣምራት ከም ዝተገብረን ብዙሓት ነቲ ተኣምራት ሪኦም ብስሙ ከም ዝኣመኑ ዮሃንስ ኣብ ምዕራፍ 2 ቁጽሪ 23 ጽሒፉና። ኣብ ዝሓለፈ ዘጽናዕናዮ ርኢናዮ ሓሊፍና ኢና ነርና። እንታይ ይብል? ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ ይብለና። ኒቆዲሞስ እምበኣር ብዛዕባ እዚ ኢየሱስ ብበዓል ፋሲጋ ኣብ ኢየሩሳሌም ዝገበሮ ተኣምራት እዩ ኣብዚ ዝዛረብ ዘሎ። ካብቲ ዮሃንስ ዝሃበና ጸብጻብን ካብቲ ኒቆዲሞስ ዝተዛረቦ ዘረባ ተበጊስና፣ እቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ዝገበሮ ተኣምራት ዓበይቲ ተኣምራት ከም ዝኾኑ ብቐሊሉ ክንርዳእ ንኽእል ኢና። ከምቲ ኣብ ዮሃንስ 2:23 ዘንበብናዮ፣ እቲ ብኢየሱስ ዝተገብረ ተኣምራት ንብዙሓት ናብ እምነት ዘምጸአ ተኣምራት እዩ። ቀሊል ተኣምራት ከም ዘይኮነ ኢና ካብዚ ክንርዳእ ንኽእል። ስለዚ ኸኣ እዩ ኒቆዲሞስ ንኢየሱስ ኣብ ምዕራፍ 3 ቁጽሪ 2፣ ብጀካ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምር ክገብር ዝከኣሎ የልቦን ኢሉ ማለት እዩ። እዚ ኒቆዲሞስ ዝተዛረቦ ዘረባ ሓቂ እዩ። ሓቀይ ዶ? ረቢ፣ ብጀካ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና ዝብሎ ሓቂ እዩ። ብዛዕባ ኢየሱስ ሓቂ እዩ ዝምስክር ዘሎ። ኣብዚ ኒቆዲሞስ ብኻልእ ኣዘራርባ ንኢየሱስ ኣምላኽ ምሳኻ እዩ፣ እዚ በዒንትና ዝረኣናዮ ተኣምራት ኣምላኽ ምሳኻ ከም ዝኾነ እዩ ዘርእየና እዩ ዝብሎ ዘሎ። ኣሜን ዶ? ክብሪ ንጎይታ ይኹን። ኒቆዲሞስ ብዛዕባ ኢየሱስ ዘለዎ ምርዳእ ካብ ረቢ ወይ ካብ መምህር ዝሓለፈ ኣይኮነን። ዋላ እውን ከም መምህር ይቀበሎ እምበር፣ የሱስ ግን ካብቶም ዘለዉ መምሃራን ካብ ገዛእ ርእሱ እውን ፍልይ ዘብሎ ነገር ከም ዘሎ ኒቆዲሞስ ዘላለየ ዝመስል። ምኽንያቱም እቶም ናይ ሽዑ ግዜ መምሃራን ክገብርዎ ዘይክእሉ ነገር የሱስ ይገብር ስለ ዝነበረ። እዚ ነገር እዚ ኸኣ እዩ ንኒቆዲሞስ ስሒቡ ናብ ጎይታ ኣምጺእዎ። ኒቆዲሞስ ባዕሉ መምህር እዩ፣ ሓቀይ? እንተኾነ እቲ ኣብ ኢየሱስ ዝረኣዮ ጸጋ ግን ኣብ ማንም ሰብ ርእይዎ ስለ ዘይፈልጥ ናብ ኢየሱስ መጺኡ እንታይ ኢልዎ? ብሓቂ ኣምላኽ ምሳኻ እዩ። ኣምላኽ ምሳኻ ስለ ዝኾነ ኸኣ እዩ ነዚ ኩሉ ተኣምራት ክትገብር ክኢልካ ዘሎኻ። ብሓቂ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና ከም ዝብል ገይርዎ ማለት እዩ። ኣብዚ ኒቆዲሞስ ንጎይታ ብጀካ ኣምላኽ ምስኡ ዝኾነ ሰብ ነዚ እስኻ ትገብሮ ዘሎኻ ተኣምራት ክገብር ዝከኣል የልቦን ክብል ከሎ እንታይ እዩ ዝብሎ ዘሎ? ስምዑኒ ጽቡቅ ጌርኩም። ብዙሓት መምሃራን ኣሎና፣ ቅድሜና እውን ነይሮም፣ ሕጂ እውን መምሃራን ክኾኑ ነሰልጥኖም ደቀ መዛሙርቲ ኣለውና። ኩላትና ግና ነዚ ንስኻ ትገብሮ ተኣምራት ክንገብር ኣይንኽእልን ኢና። ንስኻ ፍሉይ ኢኻ፣ ኣምላኽ ምሳኻ ከም ዘሎ ድማ ኣብቲ ንስኻ ትገብሮም ተኣምራት ተገሊጾም ንሪኦም ኣለና እዩ ዝብሎ ዘሎ። ኣሜን ዶ? ክብሪ ንሽሙ ይኹን። ክሳዕ ኢየሱስ ዝግለጽ ከምቲ ኢየሱስ ዝገበሮ ተኣምራት ብማንም ተገይሩ ኣይፈልጥን እዩ። ኖን ተኣምራት ክገብር ድምፂ እግዚኣብሔር እውን ንኣስታት 400 ዓመት ኣይነበረ። ኣብ መንጎ ትንቢት ሚልክያስን ኣብ መንጎ ወንጌል ማቴዎስን፣ ማለት ኣብ መንጎ ብሉይ ኪዳንን ሓድሽ ኪዳንን ናይ ኣስታት 400 ዓመት ክፍተት ከም ዘሎ ናይ መጽሓፍ ቅዱስ ተንተንቲ ይሕብሩ እዮም። እዚ ዘመን እዚ ናይ ጸጥታ ዘመን ኢሎም እዮም ዝጸውዕዎ። ዋላ እኳ እግዚኣብሔር ኣብቲ ዘመን እቲ ጸጥ ዝበለ እንተመሰለ፣ ስርሑ ግን ኣይሓደገን። ከምቲ ብነቢ ሚልክያስ ኣብ ምዕራፍ 4 ካብ 5 ክሳብ 6 ዝተዛረቦ፣ ንመጥምቅ ዮሃንስ ብናይ ኤልያስ መንፈስ ቀቅድሚ ኢየሱስ ብምስዳድ ነቲ ናይ ዓለም መድሕኒ ዝኾነ ኢየሱስ ሰዲዱልና። ክብሪ ንጎይታ ይኹን። ኣሜን። ኣብ ሚልክያስ 4 ቁጽሪ 5 6 እንታይ ይብለና? "እንሆ እታ ዓባይን እተፍርሕን መዓልቲ እግዚኣብሔር ካይመጸት ነቢይ ኤልያስ ክልእኸልኩም እየ። ኣነ መጽየ ንምድሪ ብዘጽንት መርገም ካይወቕዓሲ፣ ንሱ ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት ክመልስ እዩ" ዝብል ትንቢት ነይሩ። ናይ መወዳእታ ትንቢት ማለት እዩ። እግዚኣብሔር ብነቢ ሚልክያስ ንመጨረሽታ ግዜ ምስ ተዛረበ፣ ድሕሪ 400 ዓመት እዩ ንመጀመርታ ግዜ ድምፂ እግዚኣብሔር ናብ መጥምቕ ዮሃንስ መጺኡ። እንታይ ይብለና ኣብ ሉቃስ 3:2? ሊቃውንትን ካህናት እውን ሃናን ቀያፋን ከለዉ ቃል ኣምላኽ ናብ ዮሃንስ ወዲ ዘካርያስ ኣብ በረኻ መጸ ይብለና። ንመጀመርታ ግዜ ሰማይ ዝተኸፍተ እምበኣር ዮሃንስ መጥምቕ ምስ ተወልደ፣ የሱስ ክርስቶስ ምስ መጸ እዩ። እግዚኣብሔር ይመስገን። ስለዚ በዓል ኒቆዲሞስ ዋላ እኳ እቲ ኩሉ ስርዓታት እግዚኣብሔር ይፈጽሙን ይግበሩን እምበር፣ ኩሉ ኣገልግሎቶም ብዘይ ድምፂ እግዚኣብሔር እዩ ነይሩ። ስለዚ ኒቆዲሞስ በቲ ኢየሱስ ዝገበሮ ነገር እንተተገረመ ዘገርም ኣይኮነን። ሓቀይ ዶ? ኒቆዲሞስ ብጀካ ኣምላኽ ምስኡ ዝኾነ ሰብ ከየበሎ ኣምላኽ ምስኡ ከም ዘሎ ኩሉ እቲ ዝገብሮ ዘሎ ግብርታት ይምስክረሉ እዩ። ኒቆዲሞስ እምበኣር ሓደ ካብቶም ብዙሓት ነቲ ኢየሱስ ኣብ ኢየሩሳሌም ኣብ በዓል ፋሲጋ ዝገበሮ ተኣምራት ዝኣመኑ ሰባት እዩ። ኒቆዲሞስ ነቲ ዮሃንስ ዝጠቐሰልና ተኣምራት ርእዩ ብስሙ ዝኣመኑ፣ ልቢ ጎይታ ግን ዘይተኣመኖም ሰባት ካብኣቶም ሓደ እዩ። እንታይ ይብለና ኣብ ምዕራፍ 2 23 25 ኣብ ዝሓለፈ ዘጽናዕናዮ፣ ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ይብለና፣ ብዙሓት ሰባት ብስሙ ኣመኑ። ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣይደለየን። ሕጂ እዚ ኮኔክት ክንገብሮ ኣለና። ሓደ ሰብ ብናይ ሰብ ክምስክረሉ ኣይደለየን፣ ንኹሎም ይፈልጦም ነበረ እሞ ኣይኣመኖምን ይብለና። ኣብዚ ኒቆዲሞስ እንታይ ዝገብር ዘሎ? ይምስክረሉ ኣሎ። ጎይታ ብናይ ሰብ ምስክርነት ኢምፕረስድ ኣይከውንን እዩ። ብናይ ሰብ ምስክርነት በቃ ኣይድነቕን እዩ። ካይተመስከረሉ ዝተመስከረሉ ስለ ዝኾነ እግዚኣብሔር ይመስገን። ኣሜን። ከምቲ ኣብ ምዕራፍ 3 2 ክነንብቦ ጸናሕና፣ ኒቆዲሞስ ባዕሉ ናብ ጎይታ፣ ንኒቆዲሞስ ባዕሉ ናብ ጎይታ ስሒቡ ዘምጽኦ እቲ ዝረኣዮ ነገር እምበር ብሓቂ ማንነት የሱስ ተረዲእዎ ኣይኮነ ናብ የሱስ መጺኡ። እዚ ስለ ዝኾነ ከኣ እዩ ጎይታ ንኒቆዲሞስ ካብ ድቃሱ ዘበራብሮ ቅድሚ ሕጂ ሰሚዕዎ ዘይፈልጥ ነገር ተዛሪብዎ። ምናልባት ሎሚ እውን ኣብ ማእኸልና እዚ ንዛረቦ ዘለና ቋንቋ ዘይርድኣኩም ሰባት ክትህልዉ ትኽእሉ ኢኹም። ክሳብ መወዳእታ ግን እንድሕር ሰሚዕኹምና፣ እዚ እንዛረቦ ዘለና ቃል ኣብ ውሽጥኹም ኣትዩ ክሰርሕ እዩ። ናብ ምርዳእ ክትመጹ ኢኹም። ኣብ መወዳእታ ኒቆዲሞስ ናብ ምርዳእ መጺኡ፣ እግዚኣብሔር ሽሙ ይባረክ። ጎይታ ኢየሱስ እቲ ካብ ኣፍ ኒቆዲሞስ ዝሰምዖ ምስክርነት ምንም ኣየደነቖን። ከምቲ ኣብ ላዕሊ ዝረኣናዮ ሓደ እኳ ብናይ ሰብ ክምስክረሉ ኣየድልዮን ዝብለና ማለት እዩ። ኣየደነቖን። እቲ ግቡእ መልሲ ኣብዚ ክኸውን ዝግብኦ እንታይ ነይሩ መሲልኩም? ጎይታ እንታይ ክብል ነይርዎ? የቐንየለይ፣ ኣምላኽ ይባርካ ክትከውን ነይርዋ። ሓቀይ ዶ? እግዚኣብሔር ምሳኻ እዩ ክትብሉኒ ከለኹም፣ እግዚኣብሔር ምሳኻ ከም ዘሎ ንርኢ ኣለና ክትብሉኒ ከለኹም ሲ ብጣዕሚ የቐንየለይ፣ እግዚኣብሔር ይባረኩም ገለ ክብለኩም እዩ ዝግብኣኒ። የሱስ ክርስቶስ ከምኡ ይበሎን። ጎይታ የሱስ ክርስቶስ ንኒቆዲሞስ ምላሽ ክህቦ ከሎ እንታይ ኢልዎ? የሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኣይገርምን? እዚ የሱስ ንኒቆዲሞስ ዝተዛረቦ ዘረባ ምስቲ ኒቆዲሞስ ዝተዛረቦ ነገር ፈጺሙ ዝኸይድ ኣይኮነን። እንተኾነ ጎይታ ግን ነቲ ኣብ ልቢ ነፍሲ ወከፍ ዘሎ ነገር ይፈልጥ ስለ ዝነበረ፣ ኣብ ክንዲ መምህር ኮይነ ካብ ኣምላኽ ከም ዝመጻእኹ ብምፍላጥኩም የቐንየለይ ዝብሎ ኒቆዲሞስ ዘይፈልጦን ዘይርድኦን ቋንቋ ክዛረብ ከሎ ንርኢ። ኣሜን። እዚ ካብ ኣፍ የሱስ ዝወጸ ቃል ንኣይሁዳውያን ሓድሽ ነገር እዩ። ሰሚዕኹም ኣለኹም? እዚ ብዛዕባ ዳግም ምውላድ ዝበሃል ኣብ ቋንቋታቶም የለን። እዚ ኢየሱስ ክርስቶስ ንኒቆዲሞስ ነቲ መምህር እስራኤል ዝምህሮ ዘሎ ዝነግሮ ዘሎ ሓድሽ ነገር እዩ። ንእምነቶም ዝንቕንቕ ነገር እዩ። ምኽንያቱም ኣይሁዳውያን፣ ጽቡቅ ጌርኩም ስምዑኒ፣ ኣይሁዳውያን ዘርኢ ኣብርሃም ጥራይ ብምዃኖም መንግስቲ ኣምላኽ ንዓኣቶም ክፍቲ ከም ዝኾነት እዮም ዝኣምኑ። ብዘርኦም መንግስቲ ኣምላኽ ከም ዝወርሱ ጥራይ እዮም ዝኣምኑ። እቶም መማህራንኦም እውን ከምኡ ኢሎም እዮም ነቲ ህዝቢ ዝምህርዎ። ስለዚ የሱስ ንኒቆዲሞስ ዝበሎ ዘረባ ቀሊል ዘረባ ኣይኮነን። ንእምነቱ ዘነቓንቕ እዩ። ንኒቆዲሞስ ነቲ መምህር እስራኤል እቲ ካብ ኣፍ የሱስ ንመጀመርታ ግዜ ዝሰምዖ ቃል ሓድሽ ነገር እዩ። ሓድሽ ነገር ስለ ዝኾነ ኸኣ እዩ ንየሱስ ተመሊሱ ሓቲትዎ። ኒቆዲሞስ እንታይ ኢልዎ? ካብ 4 ክሳብ 7፣ ኒቆዲሞስ ከኣ ንሰብ ከ ምስ ዓረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣል እዩ በሎ። የሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን ካብ መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ። ካብ ላዕሊ ክትውለድ ብግዲ እየ ስለ ዝበልኩኻ ኣይትገረም ኢልዎ። ዘገርም እዩ። ጎይታ ኢየሱስ ካብ ላዕሊ እንተዘይተወልደ ንመንግስቲ ኣምላክ ክሪኣ ዝኽእል ከም ዘየልቦ ብሓቂ ብሓቂ ኣለኹ ምስ በሎ፣ ኒቆዲሞስ ተመሊሱ ንጎይታ እንታይ ኢልዎ? ንሰብ ከ ምስ ዓረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ? ኢሉ ሓቲትዎ። የሱስ ከኣ መሊሱ ንኒቆዲሞስ እንታይ ኢልዎ? ኣብ ኒቆዲሞስ መዝገበ ቃላት ዘየሎ መሊሱ ዘደናግር ነገር ክነግሮ ከሎ ኢና ንርኢ። የሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ። ካብ ላዕሊ ክትውለድ ብግዲ እየ ስለ ዝበልኩኻ ኣይትገረም ኢልዎ። ከምቲ ብላዕሊ ዝበልክዎ፣ ስምዑኒ፣ እስራኤላውያን ካብ ዘርኢ እብርሃም ስለ ዝኾኑ፣ እቲ ደቂ እብርሃም ወይ ካብ ዘርኢ እብርሃም ምዃኖም ኣብ መንግስተ ሰማያት እትዋት ኢና ኢሎም እዮም ዝኣምኑ። የሱስ ድማ ንኹሉ ሰብ እቲ ቀዳማይ ውልደቱ ናብ መንግስቲ ኣምላኽ ከእትዎ ከም ዘይክእል፣ ዳግም ብምውላድ ግና ንመንግስቲ ኣምላኽ ምርኣይ ከም ዝከኣል ኣብዚ ንኒቆዲሞስ ንዓና ንነፍሲ ወከፍና ክዛረበና ከሎ ንርኢ ማለት እዩ። እግዚኣብሔር ይመስገን። የሱስ ካብ ላዕሊ እንተዘይተወልደ ክብል ከሎ ዳግም እንተዘይተወልደ ማለት እዩ። እቲ ዳግም ዝብል ቃልን እቲ ካብ ላዕሊ እንተዘይተወሊድካ ዝብል ቃልን ኣብ ትርጉም ሓደ እዩ። ስለዚ ጎይታ ካብ ላዕሊ እንተዘይተወልደ ወይ ዳግም እንተዘይተወልደ ክብል ከሎ ክልቲኡ ሓደ ዓይነት ትርጉም እዩ ዘለዎ። ኒቆዲሞስ እቲ ናይ የሱስ ዘረባ ፈጺሙ ስለ ዘይተረድኦ እዩ። ንሰብ ከ ምስ ኣረገ ክውለድ ከመይ ኢሉ ይከኣሎ? ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ ኢሉ ንየሱስ ሓቲትዎ። የሱስ ንሕቶ ኒቆዲሞስ ክምልስ ከሎ ክልተ ኣገደስቲ ነጥብታት ብምዘራብ እዩ መሊሱሉ። እቲ ቀንድን ኣገዳስን ነጥብን ካብ ማይን ካብ መንፈስን እንተዘይተወልደ ዝብል ክኸውን ከሎ፣ እቲ ካልኣይ ኣገዳሲ ነጥቢ ድማ ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ኸኣ መንፈስ እዩ ዝብል እዩ። ኣሜን። ሓደ ሰብ ከመይ ገይሩ እዩ ካብ ላዕሊ ወይ ዳግም ክውለድ ዝኽእል? ካብ ማይን ካብ መንፈስን ምውላድ ማለት ከ እንታይ ማለት እዩ? ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ኸኣ መንፈስ እዩ ማለት ከ እንታይ ማለት እዩ? ጎይታ ኢየሱስ ንኒቆዲሞስ እንታይ ኢልዎ? ንመንግስቲ ኣምላክ ክትሪኣ እንድሕር ደሊኻ ካብ ላዕሊ ክትውለድ ኣሎካ ኢልዎ። እዚ ቃል እዚ ንኒቆዲሞስ ጥራይ ዘይኮነስ ንብዙሓት ሰባት፣ ብፍላይ ነቶም ናይ ሃይማኖት ሰባት ሕቶ ዝፈጥር ኣበሃህላ እያ። ሓቀይ ዶ? ስለዚ ካብ ላዕሊ ምውላድ ማለት እንታይ ማለት ምዃና እዞም ክርስትያናት ዝኾና፣ እዞም ዳግም ዝተወለድና፣ ብዛዕባ እዚ ኣበሃህላ እዚ ጽቡቕ ምርዳእ ክህልወና ክኽእል ኣለዎ። ምኽንያቱም ነቶም ሰማዕትና ጽቡቕ ጌርና ክነረድኦም። ንሓደ ሃይማኖታዊ ሰብኣይ፣ ንሓደ ሃይማኖታዊ ሰብ ዳግም ክትውለድ ኣለካ፣ ንየሱስ ክርስቶስ ከም ናይ ግሊ መድሓኒኻ ክትቅበል ኣሎካ እንድሕር ኢሉካ፣ ከም ናይ ኒቆዲሞስ እዩ ዝሓተካ። ክቕበለካስ ብጣዕሚ ኣሸጋሪ እዩ። ከም ናይ የሱስ ክርስቶስ ግዜ ክትወስድ ኣለካ ምስዞም ሰባት ማለት እዩ። ቅድሚ እታ ካብ ላዕሊ ምውላድ ምዝራበይ፣ ብዛዕባ የሱስ ዝዛረበላ መንግስቲ ክዛረብ ደስ ይብለኒ። ጽቡቅ ጌርኩም ስምዑኒ ቅዱሳነይ። ምኽንያቱ መንግስቲ ኣምላኽ ንምርኣይ እዩ ዳግም ወይ ካብ ላዕሊ ክንውለድ ዘሎና። ስለዚ ብዛዕባ እዛ መንግስቲ ጽቡቅ ኣፍልጦ እንድሕር ዘይብልና፣ ክንሪኣ ኢልና ኣይንብህግን ኢና። ሓቀይ ዶ? መንግስቲ ኣምላኽ ብእግዚኣብሔር እትመሓደር፣ ንኹሉ እትገዝእን እተመሓድርን የሱስ ዝንጉሳ መንግስቲ እያ። ብዛዕባ እዚ መንግስቲ እዚኣ ብዙሕ ክብል ምኸኣልኩ ነይረ። ነቲ ከመሓላልፎ ደልየ ዘለኹ ግና እዝን ዝበልክዎን እኹላት እየን። እንድሕር እዛ መንግስቲ ኣምላኽ እዚኣ፣ ጽቡቅ ጌርኩም ስምዑኒ፣ ስለምንታይ ካብ ላዕሊ ክንውለድ ከም ዘለና መጽሓፍ ቅዱስ ምሽ ከምኡ ኢሉና የሱስ ክርስቶስ ካብ ላዕሊ እንተዘይተወሊድካ ኢሉ። እዚ ምስጢር ክርድኣና ኣለዎ። እዚ ካብ ላዕሊ ምውላድ ዝበሃል ነገር ኣብ ውሽጥና ክስወጠና ክኣትወና ኣለዎ። እንድሕር እዛ መንግስቲ ኣምላኽ ናይ እግዚኣብሔር መንግስቲ እንድሕር ኮይና፣ ብእግዚኣብሔር እንድሕር ትመሓደር ኮይና፣ ነዛ መንግስቲ ኣምላኽ ንምርኣይ እዛ መንግስቲ ትጠልቦ ነገር ምግባር ግዴታ እዩ ማለት እዩ። ሓቀይ ዶ? እንተዘይኮይኑ ከምቲ የሱስ ዝበሎ ንመንግስቲ ኣምላኽ ክርእያ ዝኽእል ዋላ ሓደ የልቦን። ገሊኡ ሰብ ንየሱስ ክርስቶስ ከም ናይ ግሊ መድሓኒ ኣምላኽ፣ ከም ናይ ግሊ መድሓኒኻ ጌርካ ትቕበሎ ኣለካ ክትብሎ ከለኻስ፣ ከምዚ ንሱ ባዕሉ ናይ መንግስተ ሰማያት መፍትሕ ዝሓዘ እዩ ዝመስሎ። እታ መንግስቲ ትጠልቦ ነገር እንድሕር ዘይጌርካ፣ ነታ መንግስቲ ክትሪኣ ኣይትኽእልን ኢኻ። ኖን ሰማያዊት መንግስቲ፣ ኖን ሰማያዊት መንግስቲ ኣብ ሓንቲ ኣገር፣ ሕጂ ንኣብነት ዝኾነ ሰብ ናብ ዓዲ እንግሊዝ ይኹን ናብ ኣሜሪካ ክኸይድ እንድሕር ኮይኑ፣ ናይ ግድን እተን ዓድታት፣ እተን ኤምባሲታት ዝጠልብዎ ፎርም ኣሎ። ነቲ ፎርም ብስርዓት መሊእኻ፣ እቲ ዝመልኣኻዮ ነገር እንድሕር ዘይኣሚኖምሉ፣ ቪዛ ዝበሃል ኣይህቡኻን እዮም። እንድሕር መንግስቲ ኣምላኽ ክትኣቱ ደሊኻ፣ እንድሕር ነታ ሰማያዊት መንግስቲ ክትወርስ ደሊኻ፣ እታ ሰማያዊት መንግስቲ ትጠልቦ ጠለብ ክተማልእ ኣሎካ። የሱስ ክርስቶስ ጎይታ እዩ። ክደግማ እየ፣ ድገመለይ ስለ ዝበለት ማለት እዩ። እንድሕር እዛ መንግስቲ ኣምላኽ ናይ እግዚኣብሔር መንግስቲ ኮይና፣ ብእግዚኣብሔር እንድሕር ትመሓደር ኮይና፣ ነዛ መንግስቲ ኣምላኽ ንምርኣይ እዛ መንግስቲ ትጠልቦ ነገር ምግባር ግዴታ እዩ ማለት እዩ። እንተዘይኮይኑ፣ ከምቲ የሱስ ዝበሎ፣ ንመንግስቲ ኣምላኽ ክሪኣ ዝኽእል የልቦን። የሱስ ክዛረብ ከሎ እንታይ ኢሉ? ካብ ላዕሊ እንተዘይተወልደ፣ ኣስምሩላ ጽቡቕ ጌርኩም፣ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ ብሓቂ ኢሉ በርባዕተ ነጥቢ ዓጽይዎ ኣሎ። ስለዚ ማንም ነዛ መንግስቲ ኣምላኽ ክሪኣ ዝደሊ ሰብ እንታይ ክገብር ኣለዎ ማለት እዩ? እታ መንግስቲ ትጠልቦ ነገር ከማልእ ኣለዎ ማለት እዩ። ማንም ሰብ ነዛ መንግስቲ ኣምላኽ ክሪኣ እንድሕር ደልዩ፣ ናይ ግድን እዛ መንግስቲ ትጠልቦ ዘበለ ከማልእ ኣለዎ። ጎይታ ከም ቀዳማይ ረቋሒ ዘቐመጦ እንታይ እዩ እንድሕር ኢልና፣ ካብ ላዕሊ ወይ ዳግም ምውላድ እዩ። ኣሜን ዶ? ሃሌሉያ። ጎይታ ኢየሱስ ካብ ላዕሊ ክብለና ከሎ፣ ካብ ኣምላኽ ማለት እዩ። ጽቡቕ ጌርኩም ስምዑኒ ከይሓልፈኩም። ከም ብሓድሽ ካብ ኣምላኽ እንተዘይተወሊድና ማለት እዩ። ኣብዚ ጎይታ ንኒቆዲሞስ ጥራይ ዘይኮነስ፣ ንነፍሲ ወከፍ ነዚ ቃል ዘንብብን ሎሚ እዚ ቃል ክንገር ከሎ ንዝሰምዕን ዘበለ እዩ ዝዛረብ ዘሎ። ካብ ላዕሊ ዘይተወልደ ሰብ መንግስቲ ኣምላኽ ከም ዘይሪኣ ዝዛረብ ዘሎ። ስለዚ ነቲ ንሰምዖ ኩሉ ኣብ ግምት ክነእትዎ ኣዝዩ ሰናይ እዩ። ሓደ ሰብ ካብ ላዕሊ ክውለድ ናይ ግድን ነቲ ካብ ላዕሊ ዝተወልደ የሱስ ክቕበሎ ኣለዎ። ኣሜን። ካብ ላዕሊ ክትውለዱ ኣለኩም እንድሕር ኢሉና፣ ናይ ግድን ነቲ ካብ ላዕሊ ዝመጸ የሱስ ክርስቶስ፣ ነቲ ካብ ላዕሊ ዝተወልደ የሱስ ክርስቶስ ክቕበሎ ኣለዎ ማለት እዩ። ኣሜን። ክብሪ ንጎይታ ይኹን። ኣብ ዮሃንስ 1:12ን 13ን ኬድና ክነንብብ ከለና፣ ካብ ላዕሊ ምውላድ ማለት እንታይ ማለት ከም ዝኾነ ኣጸቢቑ ይገልጸልና እዩ። ኣሜን። ነቶም እተቐበልዎ ዘበሉ፣ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር፣ ኣሜን፣ ካብ ላዕሊ እምበር፣ ካብ ኣምላኽ እምበር፣ ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ይብለና። ስምዑኒ፣ ሓደ ክሓልፈኩም ዘይደልዮ ነገር ኣሎ። ሓደ ሰብ ካብ ላዕሊ ክውለድ ንየሱስ ክርስቶስ ከም የሱስ ክርስቶስ ማለት ከም ናይ ዓለም መድሓኒ ክቕበሎ ኣለዎ። ብስሙ ንዝኣመኑ ክብል ከሎ ትርጉሙ ክርድኣና ኣለዎ። ብስሙ እንድሕር ኢሉና ናይ ስሙ ትርጉም ክርድኣና ኣለዎ። የሱስ ማለት መድሓኒ ማለት እዩ። የሱስ ዝብል ሽም ካብ ኢያሱ ወይ ድማ ብእብራይስጥ የሹዋ ዝብል ዝመጸ እዩ። ትርጉሙ ኸዓ እግዚኣብሔር የድሕን ዝብል እዩ። ዮሴፍ፣ ስምዑኒ ጽቡቅ ጌርኩም፣ ዮሴፍ ሕጹይ ማርያም፣ ማርያም ሕጽይቱ ከም ዝጠነሰት ምስ ፈለጠት፣ ብሕቡእ ክሓድጋ ምስ ሓሰበ፣ መልኣኽ እግዚኣብሔር ብሕልሚ ተራእዩ ንዮሴፍ ካብ ዝተዛረቦ ሓደ ነገር እንታይ እዩ እንድሕር ኢልና፣ ከምዚ ዝብል እዩ። ንሱ እዚ ክሓስብ ከሎ ይብለና፣ እነሆ መልኣክ እግዚኣብሔር ብሕልሚ ተራእዮ፣ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራህ። ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ። እዚ ኣስምሩላ። የሱስ ክርስቶስ ንምንታይ ተወሊዱ እንድሕር ኢልና፣ ካብ ሓጢኣትና ከድሕነና እዩ። ኣሜን ዶ? ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ ኢልዎ። ካብ ሓጢኣቶም ከድሕኖም እዩ ትብል ቃል ኣዝያ ወሳኒት ቃል እያ። የሱስ እምበኣር ካብ ሓጢኣትና ከድሕነና እዩ ተወሊዱ። ክብሪ ንሽሙ ይኹን። ክርስቶስ ማለት ቅቡእ ማለት እዩ። ብእብራይስጥ ድማ መሲሕ ማለት እዩ። ክርስቶስ ማለት ናይ ኣምላክ ቅቡእ ማለት እዩ። የሱስ ክርስቶስ እምበኣር ናይ ኣምላክ ቅቡእ፣ ንደቂ ሰባት ከድሕን ከም ነቢይ፣ ከም ካህን፣ ከም ንጉስ ዝመጸ እዩ፣ ክብሪ ንሽሙ ይኹን። ብስሙ ንዝኣመኑ ማለት ብኢየሱስ ክርስቶስ ዝኣመኑ ማለት እዩ። እቶም ብኢየሱስ ክርስቶስ ዝኣመኑ ክኣምንዎ ዘለዎም ነገር እንታይ እዩ? የሱስ ክርስቶስ እቲ እንኮ መድሓኒ ምዃኑ፣ እግዚኣብሔር ንህዝቡ ካብ ሓጢኣቶም ከድሕኖም ዝለኣኾ እንኮ ወዱ ንሱ ምዃኑ፣ ብጀካ ብየሱስ ማንም ናብ ኣቦ ክመጽእ ከም ዘይክእል፣ እቲ ኣብ ትሕቲ ሰማይ ክንድሕነሉ፣ ማለት ካብ ሓጢኣትና ክንድሕነሉ መምለቑ ክኾነና ዝተዋሃበና ስም የሱስ ምዃኑ ክኣምን ኣለዎ ማለት እዩ። ኣሜን። እንተዘይኮይኑ ግና ማንም ንመንግስቲ ኣምላኽ ክሪኣ እንተደለየ፣ እቲ ድሌቱ ድሌት ትምኒት ጥራይ ኮይኑ እዩ ዝተርፍ። ብስሙ ንዝኣመኑ ምስ በለ ቀጺሉ ዝተዛረቦ ቃል ኣዝዩ ወሳኒ እዩ። ብስሙ ንዝኣመኑ እተቐበልዎ ዘበሉ ውሉድ ኣምላኽ ክኾኑ መሰል ሃቦም ይብለና። መን እዮም እቶም ናይ ውልድነት መሰል ዝተዋህቦም እንድሕር ኢልና፣ እቶም ንምክሪ እግዚኣብሔር ኣሜን ኢሎም ንዝተቐበሉ ሰባት ጥራይ እዩ። ንየሱስ ምቕባል ማለት፣ ጽቡቕ ጌርኩም ስምዑኒ፣ ንየሱስ ምቕባል ማለት ንኹሉ ምኽሪ ኣምላኽ ምቕባል ማለት እዩ። ንየሱስ ዘይምቕባል ማለት ድማ ንኹሉ ነቲ እግዚኣብሔር ዝመኸረልና ነገር ወይ ድማ ነቲ ዝመኸረልና ምኽርታት ምንጻግ ማለት እዩ። ብዛዕባ እዞም ካብ ላዕሊ ተወልዱ ክዛረብ ከሎ ኣብ ዮሃንስ 1:13 እንታይ ኢሉ? ንሳቶም ኢሉ፣ ማለት እቶም ብስም የሱስ ዝኣመኑ ከኣ ካብ ኣምላኽ ወይ ካብ ላዕሊ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ብምባል ነቶም ካብ ላዕሊ እተወልዱ ሰባት ይገልጾም። ምኽንያት ኣሎኒ ነዚ ኩሉ ዝነግረኩም ዘለኹ። ኣብዚ ጎይታ ኣገዳሲ ነገር እዩ ዝዛረበና ዘሎ። መንግስቲ ኣምላኽ፣ ስምዑኒ ጽቡቕ ጌርኩም፣ ገሌና ግጉይ ምርዳእ ስለ ዘለና እዩ። ኣብዚ ጎይታ ኣገዳሲ ነገር እዩ ዝዛረበና ዘሎ። መንግስቲ ኣምላኽ ናይ እገለ ዘርኢ ስለ ዝኾንና፣ ካብ እንዳ እገለ ስለ ዝተወለድና፣ ወይ ኣቦና ክስቶ ስለ ዝኾነ ፈጺምና ኣይንኣትዋን ኢና። ንመንግስቲ ኣምላኽ ካብ ላዕሊ ብምውላድ ጥራይ ኢና ክንኣትዋ ንኽእል። ኣሜን። ኣብዚ ጎይታ ካብ ደም ክብል ከሎ፣ ጽቡቕ ጌርኩም ስምዑኒ፣ ዝሓለፈ ሰሙን ዘይበርሃልና መንፈስ ቅዱስ ሕጂ ስለ ዘብርሃልና እየ ዝነግረኩም ዘለኹ። ኣብዚ ጎይታ ካብ ደም ክብል ከሎ ንዘርኢ ሓረግ ዝውክል እዩ። ካብ ደም ክብል ከሎ ንዘርኢ ሓረግ ዝውክል እዩ። ካብ ፍቓድ ስጋ ዝብሎ ኸኣ ብውሳነ እቶም ወለዲ፣ ማለት በቶም ቆልዓ ክህልዎም ዝውስኑ ወለዲ ማለት እዩ። ካብ ፍቓድ ሰብኣይ ዝብሎ ድማ ንናይ ሰብ ፍቓድ፣ ንናይ ፍቓድ ሓይሊ ዘመልክት እዩ። እዚኣቶም ኩላቶም ምድራውያን እዮም። እንድሕሪ ንመንግስቲ ኣምላኽ ክርእይዋ ደልዮም ካብዚ ክወጹ ኣለዎም። ኣይገርመኩምን? እስቲል ኣብ ቤተ ክርስቲያን ብዘርኢ ምክፍፋል ከም ዘሎ ትፈልጡ ዲኹም? እስቲል ኣብ ቤተ ክርስቲያን፣ ኣብዛ ዳግም ዝተወለድና ቤተ ክርስቲያን ሲ ሰባት ብዘርኢ ተኸፋፊሎም ሲ በቃ ጉጅለ ጉጅለ ሂዞም ከም ዘሎ ትፈልጡ ዲኹም? እዚኣቶም ብምሉኦም መንግስቲ ኣምላኽ ኣይወርሱን እዮም። I'm telling you። ብዘርኢ ዝኸፋፍል ጎይታ ኢየሱስ ክርስቶስ፣ መጽሓፍ ቅዱስ ካብ ዘርኢ፣ ካብ ነገድ እዩ ሓደ ሰብ ፈጢሩ። ዳግም ክውለዱ ኣለዎም። ዳግም ዝተወልደ ሰብ ሓድሽ ፍጥረት እዩ። ዘርኢ ወዲ ዘርኢ ኣይብልን እዩ። ካብ ላዕሊ ክውለድ ሓድሽ ፍጥረት ክኾኑ ኣለዎም። እንተዘይኮይኑ ስጋን ደምን መንግስቲ ኣምላኽ ስለ ዘይወርስ፣ ስጋውያን ስለ ዝኾኑ ፈጺሞም ንመንግስቲ ኣምላኽ ኣይክርእይዋን እዮም። እቶም ካብ ላዕሊ ዝውለዱ ኩላቶም ኣወላድድኦም ከምቲ ኩላዕና ንፈልጦ ተፈጥራዊ ኣወላልዳ ኣይኮነን። ከምቲ ሓደ ሕፃን፣ ጽቡቅ ጌርኩም ስምዑኒ፣ ንሕና ሲ ናብዛ ዓለም እዚኣ ሲ ፈቲና ዲና ተወሊድና? ክውለድ እየ ኢሉ ዝተወልደ ሰብ ኣሎ ኣብዚ? ክውለድ ደልየ ኢሉ ዝተወልደ ኣሎ ካባና? ኣነ ካብ ክስቶን ካብ ክስቶን እየ ክውለድ ዘለኒ ኢሉ መሪጽና ዝተወለድና ሰባት ኣለና? ብውሳኔ ዝተወለድና ሰባት ኣለና? ኖ። ከምቲ ሓደ ህፃን ክውለድ ምንም ኣበርክቶ ዘይገብር፣ ብመንፈስ ክንውለድ ኮለና እውን ምንም ዘበርከትናዮ ነገር የለን። ኣብቲ ውዱእ ስራሕ መስቀል ናይ ጎይታና የሱስ ክርስቶስ ኣሚንና ኢና ምድሓን ረኺብና፣ ውሉድ ኣምላኽ ኮይንና። ክብሪ ንጎይታ ይኹን። ነዚ ኩሉ ክብል ዝደረኸኒ እንታይ እዩ እንድሕር ኢልኩምኒ፣ ካብ ላዕሊ ምውላድ ወይ ዳግም ምውላድ ማለት ከምቲ ኣነ ንስኻትኩምን እንሓስቦን እንግምቶን ቀሊል ነገር ከም ዘይኮነ ከርእየኩም ስለ ዝደለኹ እየ። ቅድሚ ኩሉ ሓደ ሰብ ዳግም ክውለድ ወይ ካብ ላዕሊ ክውለድ ብመጀመርታ ሰብ ሓደ ክፈልጦ ዝግብኦ ነገር ኣሎ። ንሱ ኸኣ እንታይ እዩ? ዘለዓለማዊ ፍጡር ምዃኑ፣ ዘለዓለም ክነብር ዝተፈጥረ ፍጡር ምዃኑ ክፈልጥ ኣለዎ። ብድሕሪኡ ድማ ሰብ ሓጢኣተኛ ምዃኑ፣ መድሓኒ ከም ዘድልዮ ክኣምን ክኽእል ኣለዎ። ኣገዳስነት ናይ ዳግም ምውላድና ዝርድኣና ዘለዓለማውያን ምዃንና ምስ ንፈልጥ ጥራይ እዩ። ኣንቶይ ብጣዕሚ ደስ ኢሉኒ፣ ረሃቦት ሓፍተይ ኣብ መኽብብ 11 ድያ ኣንቢባ? ማለትሲ ድሕሪ ሞት ዘሎ ይነውሕ ኢላ ተዛሪባ ነይራ። ዘገርም ነገር እዩ። ስምዑኒ፣ ሓደ ሰብ ወይ ድማ ነፍሲ ወከፍና ኣገዳስነት ናይ ዳግም ምውላድ ዝርድኣና ዘለዓለማውያን ምዃንና ምስ ንፈልጥ ጥራይ እዩ። ዋላ እኳ ብስጋ ንመውት እንተኾንና፣ ነፍስና ግን ዘለዓለማዊት እያ። ነፍሲ ካብቲ ስጋ ተፈልያ ምስ ከደት፣ ወይ ናብ ሲኦል ወይ ድማ ናብ ገነት እያ ተምርሕ። ናይ ዘለዓለም ቤትና ኣብዛ ምድሪ ኮለና፣ ትንፋስና ኣብ ቦታኣ ኮላ ኢና ክንውስን ንኽእል። እቲ ኣብዛ ምድሪ ኮለና እንውስኖ ውሳኔታት ኣዝዩ ኣገዳስን ወሳንን እዩ። ስምዑኒ ጽቡቕ ጌርኩም፣ ሎሚ መንፈስ ኣምላኽ እዩ ዝዛረበና። ንብዙሓት ሰባት ዘዕሽዎም እንታይ እንድሕር ኢልና፣ እቲ ብስጋ እንሞቶ ሞት እዩ። ኣይምሰልኩም፣ ንሰባት ኣዕሽዎም ዘሎ እቲ ናይ ስጋ ሞት እዩ። ብድሕሪ ሞት ዘሎ ኣሳጊሮም ክርእዩ ስለ ዘይከኣሉ፣ እዚ ነገር እዚ ንብዙሓት የዕሽዎም ኣሎ። ሓደ ሰብ ብስጋ ስለ ዝሞተ፣ ናቱ ነገር ኣብኡ ኣብቂዑ ማለት ኣይኮነን። ሓደ ሰብ ብስጋ ምስ ሞተ፣ ናብቲ ዝቕጽል ህይወት እዩ ዝሰጋገር። ከምኡ እንተዘይከውን ነይሩ፣ ጎይታ ኢየሱስ ክርስቶስ ነቲ ምስኡ ኣብ ጎኑ ተሰቒሉ ዝነበረ ሰብ ናብ ሲኦል ገጹ ዝግስግስ ዝነበረ፣ ኣብ ኣፍ ደገ ሞት ዝነበረ ሰብ፣ ሎሚ ኣብ ገነት ምሳይ ክትከውን ኢኻ ኣይምበሎን ነይሩ። ሓቀይ ዶ? ድሕሪ ሞት ዝቕጽል ህይወት ከም ዘሎ ኢና ካብቲ ናይ ኢየሱስ ዘረባ ክንርዳእ ንኽእል። ሰብ ክመውት ከሎ ነብሱ ናብታ ዝተመደበላ ስፍራ እያ ትኸይድ። ብመሰረት መጽሓፍ ቅዱስና ድማ ሰባት ምስ ሞቱ ወይ ናብ ሲኦል ወይ ድማ ናብ ገነት እዮም ዝኸዱ። ስለዚ ሰብ ምስ ሞተ ዘለኣለም ክነብረሉ ዝኸደሉ ቦታ ክልተ ቦታ እየን። ንሳተን ድማ ሲኦልን ገነትን ይበሃሉ። ነፍሲ ወከፍ ሰብ ብህይወት ከሎ ብዝውስኖም ውሳኔታት ድማ ካብ ክልቲኡ ናብ ሓዲኡ ንዘለኣለም ክነብር ይኸይድ ማለት እዩ። ይረኣየኩም ደሎ ናይ ዳግም ምውላድ ክሳዕ ክንደይ ኣገዳሲ ከም ዝኾነ፣ ክሳዕ ክንደይ ህይወትካ ንክርስቶስ ምሃብሲ ኢምፖርታንት ከም ዝኾነ ይረኣየና ደሎ። ብህይወትና ንላገጽ ዘለና፣ ዋላ ዳግም ተወሊድና ንየሱስ ክርስቶስ ኣብ ልብና ኣንጊስና ብላግጺ ህይወት ንነብር ዘለና፣ ንየሱስ ክርስቶስ ብዘኽብር ናብራ ዘይንነብር ዘለና፣ ሎሚ ህይወትና ክንመዓራሪ ይግብኣና እዩ። እቲ ብህይወት ኮለና እንውስኖም ነገራት እዮም መጻኢታትና ዝውስንዎ። ነዚ ምስ ንፈልጥ ጥራይና እምበኣር ብህይወት ኮለና ዘይጠዓሱና ትክክለኛ ውሳኔታት ክንውስን ንኽእል። ብዛዕባ እዚ ነገር ግና ብዙሕ ኣፍልጦ እንተዘይብልና፣ ዋላ እኳ ከም እንመውት ንፍለጥ እምበር፣ ምስ ሞትና ሞይትና ኢልና ብዛዕባ ሎሚ ንነብሮ ህይወት ኣይንግደስን ኢና። ሎሚ ብዙሓት ኣብ ዓለም ከም ድላዮም ዝነብሩን ዝመላለሱን ዘለዉ እምበኣር፣ ብዛዕባ ድሕሪ ሞት ዘሎ ህይወትን ፍርድን ብዙሕ ኣቃልቦ ስለ ዘይህቡን እዮም፣ ስለ ዘይግደሱን እዮም። መብዛሕትኦም ምስ ሞትና ነቲ ድሕሪ ሞት ዘሎ ክነርክበሉ ኢና። ሎሚ ጥራይ ይጥዓመና፣ ድሕሪ ሞት ገለ እንድሕር ኣሎ ምስ ሞትና ክንሪኦ ኢና ብምባል ንጎይታ ዘመኖም ሙሉእ ኣሕዚኖም ብምንባር ናብቲ ንሱ ንዕኦም ኢሉ ናብ ዘየዳለወሎም ሲኦል የምርሑ፣ ንነብሶም ኣብ ዘይተጸበዮ ስፍራ ይረኽብዋ ማለት እዩ። ካብዚ ከምዚ ጎይታ የድሕነና። ስምዑኒ፣ ሎም መዓልቲ ኣነ ክዛረብ እየ። ዋላ ክርስትያን ኩን ብዘየገድስ፣ ክንደይ ፓስተራት ይኹኑ፣ ክንደይ ኣገልገልቲ ኢና ዝብሉ፣ ብዙሕ ኣብ ቤተክርስትያን ዘበላሽዉ ዘለዉ፣ ንጎይታ ማለትሲ ከምዚ ሙሉእ ዘመን ዘለዎ እዮም ስለ ዝመስሎም እዩ። ህይወቶም ኣብ ትሕቲ ቁጽጽሮም ከም ዘላ ስለ ዝሓስቡ እዮም። ሰኪርድ ዝኾኑ ስለ ዝመስሎም እዩ። በቃ ናይ ንስሓ ጸሎት ጸሊኻ ከም ድላይካ ትመላለስ፣ ከምኡ ዓይነት ገይሮም ስለ ዝሓስብዎ እዩ። ብዘየገድስ ዲግሪታት ይሃልወካ ዋላ ገለ ይሃልወካ፣ ብቅድስና እንድሕር ዘይተመላለስካ ንእግዚኣብሔር ክትርኢ ኣይትኽእልን ኢኻ። መጽሓፍ ቅዱስ ከምኡ ስለ ዝብለና። ስምዑኒ፣ ምስ ጎይታ ዝተሰቕሉ ክልተ ገበነኛታት እዮም ነይሮም። እዞም ክልተ ገበነኛታት ንህዝቢ ዓለም እዮም ዝውክሉ ኢለ ይኣምን። ንዓይ ንኣኻትኩምን ዝውክሉ ኢለ እየ ዝኣምን። ኣይመስለኩምን? እቲ ሓደ ገበነኛ ገበኑ ብምእማን ብንስሓ ናብ ኣምላኹ ክምለስ ከሎ፣ እቲ ሓደ ግና ምስቶም መላገጽቲ ብምሕባር፣ "ወዲ ኣምላኽ እንድሕር ኮይንካ ንርእስኻ ኣድሕን፣ ንዓና ኸኣ ኣድሕን" ብምባል ኣብ የሱስ ከላግጽ ከሎ ንርእዮ። ስምዑኒ፣ ኣብ መንጎ እዞም ክልተ ገበነኛታት ዘሎ ፍልልይ እንታይ እዩ እንድሕር ኢልና፣ እቲ ሓደ ገበኑ ብምእማን ናብ ንስሓ ክመጽእ ከሎ፣ እቲ ሓደ ግን ኣይተመልሰን። ብኻልኣይ ደረጃ፣ እቲ መላገጺ ብዛዕባ ግዝያዊ ነገር እምበር ብዛዕባ ዝቕጽል ህይወት ክሓስብ ከሎ ኣይንሪኦን ኢና። መብዛሕትኡ ክርስትያን ሎሚ ከምዚ እዩ። ብዛዕባ ናው እዩ ዝሓስብ፣ ብዛዕባ ሕጂ ጥራይ ዝሓስብ፣ ሕጂ ክጥዕሞ ጥራይ ዝጓየ፣ ሕጂ ከመይ ገይሩ ማኒፕሌት እንዳገበረ ንህዝቢ ኣምላኽ የሰራጢ ጥራይ ዝሓስብ እምበር፣ ብዛዕባ ብድሕሪኡ ዘሎ ፍርዲ፣ ብዛዕባ ብድሕሪ ሞት ዘሎ ነገር ኣይሓስብን እዩ። ዋላ ክርስትያን እየ ዝብለኩም ዘለኹ። ንጎይታ፣ "ንስኻ ወዲ ኣምላኽ እንድሕር ኮይንካ፣ ንርእስኻ ኣድሒንካ ኣድሕን" ኢልዎ እቲ መላገጺ ማለት እዩ። ግዝያዊ ነገር ጥራይ ዝሓስብ፣ ካብታ ናይ ሽዓ ቃንዛ ክገላገል ጥራይ ሓሲቡ ንጎይታ እንታይ ኢልዎ? "ወዲ ኣምላኽ ተኾይንካ ንርእስኻ ኣድሒንካ ካብዚ ዘለናዮ ስቓይ ኣድሕነና" ኢልዎ። ካብታ ናይ ሽዓ ቃንዛ ከምልጥ እምበር፣ ካብቲ ተዳልዩሉ ዘሎ ናይ ዘለኣለም ጥፍኣት ከምልጥ ኢሉ ኣይኮነን ንየሱስ "ወዲ ኣምላኽ ተኾይንካ በቃ ዘይተድሕነና" ኢሉ ጸሪፍዎ። ጸሪፍዎ ንጎይታ። እዚ ሰብ እዚ ናብ ናይ ዘለኣለም ጥፍኣት፣ ጽቡቅ ጌርኩም ስምዑኒ። እዚ ሰብ እዚ ናብ ናይ ዘለኣለም ጥፍኣት ይኸይድ ከም ዘሎ እንተዝፈልጥ ነይሩ፣ ነታ ዝነበረቶ ናይ መወዳእታ ዕድል ኣይመበላሸዋን ነይሩ። ሓቀይ ዶ? እንተኾነ ግና ናበይ ይከይድ ከም ዘሎ፣ እንታይ ይጽበዮ ከም ዘሎ ሰኣን ምፍላጡ፣ ነታ ዝነበረቶ ናይ መወዳእታ ዕድል ከበላሸዎ ከሎ ንርኢ። እቲ ካልኣዩ ግና ሕጂ ምሟተይ ዘይተርፍ እዩ ብምባል፣ ብንስሓ ናብ ኣምላኹን ጎይትኡን ብምምላስ፣ መጻኢኡ ወይ መንገዱ ከመዓራሪ ከሎ ንርኢ። ንጎይታ ኸኣ ብመንግስትኻ ምስ ትመጽእ ዘክረኒ ብምባል፣ ናይ ዘለኣለም ነገር ንጎይታ ክሓቶ ከሎ ንርኢ። ከምዚ ንሪኦ ዘለና ናይ ክልቲኦም ምርጫታት ድማ ንክልቲኦም ናብ ዝተፈላለየ ኣቅጣጫ ከም ዘምርሑ ገይርዎም። ኣይገርመኩምን? ውሳኔታትና ንዘለኣለም ዘማእኸለ እንተዘይኮይኑ፣ ሎሚ ሓደ ስትሮንግ ዝኾነ ስቴትመንት እየ ዝዛረብ ዘለኹ። ንኩላህና ክርስትያን፣ ንኩላህና ኣብዚ ሩም ዘለና ዝምልከት ቃል ሕጂ ክዛረብ እየ። ውሳኔታትና ንዘለኣለም ዘማእኸለ እንተዘይኮይኑ፣ ናብ ዘይተደለየ ስፍራ ኢና እነምርሕ። ኣብ ኩሉ እንገብሮን እንውስኖም ነገራት ንዘለኣለም ዘማእኸለ ክኸውን ኣለዎ። ምኽንያቱም ንሕና ዘለኣለማውያን ኢና። እግዚኣብሔር እውን ናይ ዘለኣለም ኣጀንዳ እዩ ኣባና ዘለዎ። ኣሜን። ኣብዛ ዓለም ክንነብር ኮለና ብዛዕባ ዘለኣለም እንዳሓሰብና ክንነብር ኣሎና። ምኽንያቱም ዘለኣለም ዝበሃል ነገር ኣብ ደምና እንድሕር ዘየሎ፣ ኩሎም እንወስዶም ስጉምትታት ኣብ ግዝያዊ ነገር ዝተመርኮሱ እዮም ዝኾኑ። ኩሎም ናይ እግዚኣብሔር ሰባት ነቲ ናይ እግዚኣብሔር ጸውዒት ሕራይ ኢሎም ንዕኡ ነቢሮም ዝሓለፉ እኮ ብዛዕባ ኣብዚ ምድሪ ዝረኽብዎ ነገር ሓሲቦም ኣይኮኑን። እንታይ ደኣ ብዛዕባ ዘለኣለም እንዳሓሰቡ እዮም ጉዮኦም ወዲኦም። ስለዚ ክንነብር ኮለና፣ ክንውስን ኮለና ንዘለኣለም ኣብ ግምት ዘእተወ፣ ንዘለኣለም ዘማእኸለ ክኸውን ኣለዎ። እንተ ዘይኮይኑ ነቲ ጎይታ ዘዳለወልና ነገር ክንከስሮ ንኽእል ኢና። እቶም መብዛሕትኦም ናብ ሲኦል ዘምርሑ ሰባት እምበኣር ብዛዕባ ግዝያዊ ጥራይ ዝሓስቡ ሰባት እዮም። ዋላ ክርስትያን ኩን ዋላ ዘይ ክርስትያን ይኹን፣ እቶም መብዛሕትኦም ናብ ሲኦል ዘምርሑ ሰባት እምበኣር ብዛዕባ ግዝያዊ ጥራይ ዝሓስቡ ሰባት እዮም። ስለዚ ሓደ ሰብ ዳግም ክውለድ መጀመርያ ኣብ ከመይ ኩነታት ከም ዘሎ ክፈልጥ ኣለዎ። ተባረኽ ኢዮባ። ሓደ ሰብ ዳግም ክውለድ መጀመርያ ኣብ ከመይ ኩነታት ከም ዘሎ ክፈልጥ ኣለዎ። ህይወቱ ኣብ ሓደጋ ከም ዘላ ክፈልጥ ኣለዎ። ኣንፈቱ ናብ ሲኦል ገጹ ኣቢሉ ይግስግስ ከም ዘሎ ክፈልጥ ይግብኦ እዩ። ካብዚ ሓደጋ ከድሕኖ ዝከኣሎ፣ ካብ ናይ ዘለኣለም ጥፍኣት ክብጀዎ ዝኽእል፣ ካብ ኣፍ ሲኦል መንዚኡ ከውጽኦ ዝከኣሎ የሱስ መድሓኒ ከም ዘድልዮ ክኣምን ኣለዎ። የሱስ ጎይታ እዩ። ሓደ ሰብ ዳግም ክውለድ ወይ ካብ ላዕሊ ክውለድ እምበኣር ብቐዳምነት ሓጢኣተኛ ምዃኑ ክእመን ኣለዎ። ምኽንያቱም ኣብ ሮሜ 3:23 እንታይ ይብለና? ኩሎም ሓጢኦም ክብሪ ኣምላኽ እውን ስኢኖም ስለ ዝብል፣ ኩላሕና ኣብዚ ሓጢኣተኛታት ወይ ድማ ኣብ ትሕቲ ሓጢኣት ከም ዘለና፣ ሓጢኣተኛታት ምዃንና እዩ ዝነግረና ዘሎ። ስለዚ ብድሕሪኡ ድማ እንታይ ክገብር ኣለዎ? ሓደ ሰብ ዳግም ክውለድ መጀመርያ ሓጢኣተኛ ምዃኑ ክእመን ኣለዎ። ብኻልኣይ ደረጃ ድማ ነቲ እግዚኣብሔር ዘዳለወሉ ውህበት ክቕበል ክኽእል ኣለዎ። ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና የሱስ ናይ ዘለኣለም ህይወት እዩ ይብሎ ማለት እዩ፣ ሮሜ 6:23። ስለዚ ውህበት እዩ፣ ናይ ዘለኣለም ህይወት ውህበት እዩ። ነዚ እግዚኣብሔር ብየሱስ ክርስቶስ ገይሩ ዝህበና ናይ ዘለኣለም ውህበት ክቕበል ክኽእል ኣለዎ፣ ብእምነት ክወስዶ ክኽእል ኣለዎ። ብሳልሳይ ደረጃ ድማ ከምቲ ኣብ ሮሜ 10:9 ክሳብ 10 ከም ዝብሎ፣ ነቲ ብልቡ ዝኣመኖ ክምስክሮ ኣለዎ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ሙታት ከም ዘተንስኦ ተተኣመንካ ክትድሕን ኢኻ ዝብሎ፣ ነዚ ምስ ንገብር ዳግም ንውለድ ማለት እዩ። እቲ ብኡ ዝብል ብየሱስ ማለት እዩ። ስለዚ ብየሱስ ዝኣምን ኣይሓፍርን እዩ። ስለዚ ሰብ ብመጀመርያ ሓጢኣተኛ ምዃኑ ክእመን ኣለዎ፣ ብኻልኣይ ደረጃ ድማ ብየሱስ ክኣምን ኣለዎ፣ ብድሕሪኡ ድማ ነቲ ዝኣመኖ ክምስክሮ ኣለዎ። ነዚ ምስ ዝገብር ይድሕን ማለት እዩ። ከምቲ ብላዕሊ ዝበልናዮ ካብ ላዕሊ ይውለድ ማለት እዩ። ኒቆዲሞስ እዚ ስለ ዘይተረድኦ እዩ እምበኣር ንየሱስ ብተደጋጋሚ ዝሓቶ ዝነበረ። የሱስ ብዛዕባ መንፈሳዊ ምውላድ ክዛረቦ ከሎ፣ ኒቆዲሞስ ድማ ብዛዕባ ብስጋ ምውላድ ይዛረብ ነይሩ። ስለዚ ኸኣ የሱስ ካብ ቁጽሪ 5 ክሳብ 21 ዝተፈላለየ ሓሳባት ብምልዓል ንኒቆዲሞስ ክዛረቦ ከሎ ንሪኦ ማለት እዩ። ጎይታ የሱስ ብመጀመርታ ንኒቆዲሞስ ካብ ላዕሊ እንተዘይተወሊዱ ንመንግስቲ ኣምላክ ክሪኣ ዝኽእል የልቦን ኢሉ እዩ ነጊርዎ። ኣብ ቁጽሪ 4 ማለት እዩ። ኒቆዲሞስ ከኣ እንታይ ኢልዎ? ንሰብ ከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ኣብ ከርሲ ኣዲኡ ኣትዩስ ክውለድ ይከኣሎ በሎ። የሱስ ክርስቶስ ኒቆዲሞስ ነዚ ሕቶ ምስ በሎ ድማ፣ የሱስ ድማ እንታይ ኢልዎ? ብሓቂ ብሓቂ እብለካ ኣለኹ፣ ካብ ማይን ካብ መንፈስ እንተዘይተወሊድካ ኣብ መንግስቲ ኣምላክ ክኣቱ ዝኽእል የልቦን። ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ድማ መንፈስ እዩ። ካብ ላዕሊ ክትውለድ ብግዲ ስለ ዝበልኩኻ ኣይትገረም ብምባል ነቲ ኣብ ቁጽሪ 3 ዝተዛረቦ ቃል መሊሱ ከጽንዖ ከሎ ኢና ንርኢ። ዳግም ምውላድ ማለት ናብቲ ናይ ዘለዓለም ኣጀንዳ እግዚኣብሔር ምእታው ማለት እዩ። ኣሜን። የሱስ ካብ ላዕሊ እንተዘይተወሊድካ እንተበሎ፣ ካብ ማይን መንፈስ እንተዘይተወሊድካ እንተበሎ፣ ክልቲኡ ነቲ ብመንፈስ ዳግም እንውለዶ እዩ ዘመልክተና። ካብ ማይን መንፈስን ዝብሉ ቃላት ነቲ ብመንፈስ ዳግም እንውለዶ ውልደት ዘመልክቱ ከም ዝኾኑ ብዙሕ ጥቕስታት ኣብ ብሉይ ኪዳን ንረክብ ኢና። ኢየሱስ ጎይታ እዩ። ኣብ ትንቢት ኢሳያስ 44 ካብ 3 ክሳብ 5 ከም ዝብል ቃል ኣሎ። ማይ ኣብቲ ጽሙእ፣ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ ከፍስሶ እየ እሞ፣ ከም ዕቦል ኣብ ጥቓ ወሓዚ ርባ፣ ኣብ ማእከል ሳዕሪ ክበቁሉ እዮም። እቲ ሓደ ናይ እግዚኣብሔር እየ ክብል እዩ፣ እቲ ሓደ ካልእ ብስም ያዕቆብ ክስመ እዩ። እቲ ሓደ ድማ ናይ እግዚኣብሔር ኢሉ ኣብ ኢዱ ክጽሕፍ እዩ፣ ንስም እስራኤል ድማ መጸውዒ ክብረት ክገብሮ እየ ይብል። ኣብ ትንቢት ሕዝቅኤል ድማ 36 ካብ 24 ክሳብ 27 ድማ እንታይ ይብል? ካብ ህዝብታት ከምጽኣኩም፣ ካብ ኩሉ ሃገራት ከኣ ክእክበኩም፣ ናብ ሃገርኩም እውን ክመልሰኩም እየ። ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሉ ጣኦታትኩምን ከጽርየኩም እየ። ሓድሽ ልቢ ድማ ክህበኩም እየ፣ ሓድሽ መንፈስ ከኣ ከሕድረልኩም እየ። ናይ እምኒ ልቢ ካብ ስጋኹም ከውጽኦ እየ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ እየ፣ ብትእዛዛተይ ከመላልሰኩም፣ ፍርደይ ከሕልወኩምን ከግብረኩምን እየ ይብል። ኣብ ቲቶስ 3 ካብ 3 ክሳብ 7 ከይድና ክነንብብ ከለና ድማ ብምሕጻብ ሓድሽ ልደት፣ ብምሕዳስ መንፈስ ቅዱስን ከም ዝደሓንና ይዛረበና እዩ ማለት እዩ። እንታይ ይብል? ንሕና እውን ቀደም ኣያሱ ዘይእዙዛት፣ ግጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንዓትን እንነብር፣ ፉንፉናትን ንሓድሕድና እንጸላላእ ነበርና። እቲ ናይ መድሓኒ ናይ ኣምላኽ ህያውነት ፍቕሩን ንሰብ ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸጋኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ንከውንሲ፣ ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ ይብለና። ካልእ የሱስ ብዛዕባ ማይ ክዛረብ ከሎ፣ ምስ ኣመንና ንጥመቆ እውን እዩ ኣብዚ ዝዛረብ ዘሎ ማለት እዩ። ካብ ስጋ ተወልደ ክብለና ከሎ፣ ብዛዕባ ቀዳማይ ውልደትና እዩ ዘመልክተና። ብዛዕባ መንፈስ ክዛረብ ከሎ ድማ፣ ብዛዕባ እቲ ብመንፈስ እንውለዶ ውልደት፣ ብዛዕባ እቲ ካልኣይ ውልደትና እዩ ዝዛረብ ዘሎ። ክብሪ ንጎይታ ይኹን። ካብ 8 ክሳብ 13 ከምዚ ይብል፣ ንፋስ ናብ ዝደለዮ ይነፍስ፣ ደሃዩ ኸኣ ትሰምዕ፣ ካበይ ከም ዝመጽእ ናበይን ከም ዝኸይድ ግን ኣይትፈልጥን ኢኻ። እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ። ኒቆዲሞስ ከኣ፣ እዚ ደኣ ከመይ ኢሉ ክኸውን ይኽእል? ኢሉ መለሰሉ። የሱስ ድማ መሊሱ በሎ፣ ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን ኢኻ? ብሓቂ፣ ብሓቂ እብለካ ኣለኹ፣ እንፈልጦ ንዛረብ፣ ዝረኤናዮ እውን ንምስክር ኣሎና፣ ነቲ ምስክርና ግን ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይትኣምኑስ፣ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ይብለና። ኣብዚ ጎይታ እንታይ እዩ ዝብል ዘሎ? ከምቲ ማንም ሰብ ንንፋስ ክቆጻጸሮ ዘይክእል፣ ናብ ዝደለዮ ዝነፍስን ዝደለዮ ድማ ዝገብርን፣ ድምጹ እንዳሰማዕና ካበይ ከም ዝመጽእን ናበይ እውን ከም ዝኸይድ ግና ዘይንፈልጥ፣ ውጽኢት ናይቲ ንፋስ ጥራይ ከም ንርኢ፣ መንፈስ ቅዱስ እውን ከምኡ እዩ። ከምቲ ማንም ሰብ ነቲ ንፋስ ክቆጻጸሮ ናብ ዝደለዮ ክጠዋውዮ ዘይክእል፣ ንስራሕ መንፈስ ቅዱስ እውን ማንም ከም ዝደለዮ ክጠዋውዮ ኣይክእልን እዩ። ከምቲ ነቲ ንፋስ ዘይንሪኦ፣ ነገር ግን ናይቲ ንፋስ ውጽኢት ብግልጺ ከም ንሪኦ፣ ከምኡ ኸኣ መንፈስ ቅዱስ ክሰርሕ ከሎ እውን ከመይ ይሰርሕ እንተዘይፈለጥና፣ እቲ ውጽኢት ግና ርጉጽ፣ ዝረኣይ፣ ዝጭበጥ፣ ዝድህሰስ እዩ ማለት እዩ። ኣብዚ ጎይታ ንኒቆዲሞስ፣ ኩሉ ክትፈልጥ የብልካን፣ ካብቲ ዳግም ምውላድ ጀምር እሞ ብድሕሪኡ እዚ ዝብለካ ዘለኹ ኩሉ ክርድኣካ እዩ ዝብሎ ዘሎ ጎይታ። ኣብዚ ጎይታ ንስራሕ መንፈስ ቅዱስ እዩ ኣጉሊሁ ዝዛረብ ዘሎ። ማንም ሰብ ንገዛእ ርእሱ ከድሕና ከም ዘይክእል፣ ምድሓን ናይ እግዚኣብሔር ስራሕ ምዃኑን ብመንፈስ ቅዱስ መንገዲ ዝፍጸም ከም ዝኾነ እዩ ኣብዚ ዝነግረና ዘሎ። ኒቆዲሞስ ጎይታ ኢየሱስ ብዛዕባ ካብ ላዕሊ ምውላድ፣ ብዛዕባ ካብ መንፈስ ቅዱስ ምውላድ፣ ብዛዕባ መንፈስ ቅዱስ ብዝተዛረቦ ቁጽሪ፣ ብዛዕባ እቲ መንፈሳዊ ዓለም ብዙሕ ኣፍልጦ ስለ ዘይብሉ፣ የሱስ ከረድኦ ብዝተፈተነ ቁጽሪ ሓድሽ ሕቶ የልዕል። ጎይታ የሱስ፣ እቶም ብመንፈስ ተወልዱ ከም ንፋስ እዮም፣ እቲ ኣብኦም ኮይኑ ዝሰርሕ መንፈስ ቅዱስ ስለ ዝኾነ፣ ውጽኢት ስራሕ መንፈስ ቅዱስ እዩ ኣብኦም ዘንጸባርቕ ምስ በሎ፣ ኒቆዲሞስ እንታይ ኢሉ ንጎይታ ሓቲትዎ? እዚ ደኣ ከመይ ኢሉ ክኸውን ይኽእል ኢሉ ክሓቶ ከሎ ንርኢ ማለት እዩ። ጎይታ ንኒቆዲሞስ፣ እዚ ከመይ ኢሉ ክኸውን ይኽእል ኢሉ ንጎይታ ምስ ሓተቶ፣ ጎይታ የሱስ እቲ ናይ ኒቆዲሞስ ሕቶ ስለ ዘሕረቖ ንኒቆዲሞስ ክግስጾ ከሎ ኢና ኣብዚ ንርኢ ዘለና። የሱስ ድማ መሊሱ በሎ፣ ንስኻስ መምህር እስራኤል ኢኻ፣ እዚ ዶ ኣይትፈልጥን? ብሓቂ ብሓቂ እብለካ ኣለኹ፣ እንፈልጦ ንዛረብ፣ ዝረኤናዮ ንምስክር ኣለና፣ ነቲ ምስክርና ግን ኣይትቕበልዎን ኢኹም። ናይ ምድሪ ነገር ነጊረኩምስ ካብ ዘይትኣምኑስ፣ ናይ ሰማይ ነገር እንተነገርኩም ግዳ ከመይ ጌርኩም ክትኣምኑ? ብጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ክብሎ ከሎ ንርኢ ማለት እዩ። ጎይታ ንኒቆዲሞስ ንሱ ብዝርድኦ ቋንቋ እዩ ተዛሪብዎ። ድሕሪ እዚ ዝርርብ ኒቆዲሞስ ዳግም ክውለድ ከም ዘለዎ ክርድኦ ነይርዎ። እንተኾነ ኒቆዲሞስ ነቲ ካብ ኣፍ የሱስ ዝሰምዖ ሓቂ ክወሓጠሉ ስለ ዘይከኣለ ንምቕባሉ ክሽገር ከሎ ንርኢ። ጎይታ ድማ እዚ ስለ ዘሕረቖ፣ ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን? ብምባል ከም መምህር እስራኤል ብዛዕባ እቲ ካብ ኣፍ የሱስ ዝሰምዖ ቃላት ኩሉ ኣፍልጦ ክህልዎ ከም ዝነበሮ ክነግሮ ከሎ ንርኢ። የሱስ ንኒቆዲሞስ ከረድኦ ዝተጠቀመሉ ኣብነታት ምድራዊ እዩ። ኒቆዲሞስ በቲ ኢየሱስ ዝተዛረቦ ዘረባ መንፈሳዊ ምልዋጥ ከም ዘድልዮ ክፈልጥ ነይርዎ። እንተኾነ ከምዛ ነንብባ ዘለና የሱስ ናብ ካልእ መብርህታት ከይድ ከሎ ንርኢ ማለት እዩ። ካብ 14 ክሳብ 21፣ ብእኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብእኡ ንዝኣምን ኣይፍረዶን፣ ነቲ ዘይኣምን ግና ብስም ሓደ ወዱ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ኣብ ብርሃን ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ኦኬ። ጎይታ የሱስ ክርስቶስ ኣብ ቁጽሪ 12ን 13ን ሓደ ኣገዳሲ ነገር እዩ ንኒቆዲሞስ ነጊርዎ። ናይ ምድሪ ነገር ነጊረኩም ካብ ዘይተኣምኑስ፣ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ ድሕሪ ምባል፣ ኣብ ቁጽሪ 13 እንታይ ኢልዎ? ብጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ፣ ናብ ሰማይ ዝደየበ ሓደ እኳ የልቦን ብምባል ብዛዕባ ማንነቱ ክዛረበሉ ከሎ ንርኢ። ጎይታ ኢየሱስ ክርስቶስ ኣብ መጀመርታ ንኒቆዲሞስ በቲ ኒቆዲሞስ ክርድኦ በቃ ብኖርማል ኣዘራርባ ማንነቱ ከይገለጸ እዩ ዝዛረቦ ነይሩ። ኣብ ቁጽሪ 12ን 13ን ክመጽእ ከሎ ግን ትኽክለኛ ማንነቱ ክዛረቦ ከሎ ብግልጺ ኢና ንርኢ። የሱስ ኣብዚ መን ምዃኑ እዩ ብግልጺ ንኒቆዲሞስ ዝነግሮ ዘሎ። ብዛዕባ ሰማይ ክነግር ዝኽእል፣ ብዛዕባ ሰማይ ዝፈልጥ ወይ ካብ ሰማይ ዝኾነ ክኸውን ኣለዎ። ሓቀይ ዶ ቅዱሳነይ? ጎይታ ናይ ሰማይ እንተነገርኩኹም ክብል ከሎ፣ ብጀካ እቲ ካብ ሰማይ ዝወረደ ኣብ ሰማይን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ክብል ከሎ፣ ጎይታ ኢየሱስ ካበይ ከም ዝኾነን መን ከም ዝኾነን እዩ ኣብዚ ንኒቆዲሞስ ዝነግሮ ዘሎ። ጎይታ ኢየሱስ ብግልጺ ብዛዕባ መንነቱ ንኒቆዲሞስ ድሕሪ ምንጋር እዩ እምበኣር ናብቲ ዝቕጽል ሓሳብ ሰጊሩ። ጎይታ ኢየሱስ መንነቱ ድሕሪ ምዝራብ ቀጺሉ እንታይ እዩ ገይሩ እንድሕር ኢልና፣ ብዛዕባ እቲ ዝመጻሉ ዕላማ እዩ ብግልጺ ክዛረቦ ጀሚሩ። መጀመርያ ማንነቱ ነጊርዎ፣ ብድሕሪኡ ድማ ናብዛ ምድሪ ዝመጻሉ ዓላማ ክገልጸሉ ከሎ ንርኢ። ኣሜን። ብእኡ ዝብል ዘሎ ብየሱስ ማለት እዩ። ብየሱስ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ወዲ ሰብ ማለት የሱስ ክስቀል ይግባእ እዩ ብምባል ብዛዕባ እቲ ቀንዲ ተልእኾኡ ንኒቆዲሞስ ብግልጺ ክነግሮ ከሎ ንርኢ። ጎይታ ኢየሱስ እንታይ ኢሉ? ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ወዲ ሰብ ክስቀል ይግባእ ኢሉ። እቲ ሙሴ ኣብ በረኻ ዝሰቐሎ ተመን ምስ ናይ ኢየሱስ ኣብ መስቀል ምስቃል እንታይ ርክብ ኣለዎ ኢልና ክንሓትት ሰናይ፣ ሓቀይ ዶ? እስራኤላውያን ኣብ እግዚኣብሔርን ኣብ ሙሴን ኣብ ጉዕዞ ከሎ ምስ ኣጉረምረሙ፣ እግዚኣብሔር ኣብኡን ኣብ ባሪኡን ሙሴን ብምጉርምራሞም ዝነዱ ኣትማን ናብቲ ህዝቢ ከም ዝለኣኸን፣ እቶም በዞም ኣትማን ዝተነኽሱ ዘበሉ ብዙሓት ከም ዝሞቱን፣ በቲ ዝገበርዎ ነገር ብምጥዓስ ድማ ንሙሴ ናብ እግዚኣብሔር ክልምነሎም ከም ዝሓተትዎ፣ ሙሴ ድማ ስለቲ ህዝቢ ከም ዝለመነን እግዚኣብሔር ከም ዝተለመኖምን፣ ካብ ሰብ ምስ ተነኽሰ፣ ካብቲ ዝተነኽሰሉ ካይመውት መታን ክድሕን እንታይ ክገብር ከም ዘለዎ ንሙሴ ብምንጋር፣ ካብ ነሃስ እንታይ ግበር ኢልዎ? ተመን ሰሪሕካ ስቐሎ ኢሉ። እና ነቲ ዝተሰቕለ ተመን ዝረኣየ ዘበለ እንታይ ኢልዎ? ካብ ሞት ይድሕን ማለት እዩ። እቲ ዝተነኽሰ ዘበለ ሞት እዩ ዝጽበዮ። እንድሕር ግን ቁልሕ ኢሉ ናብቲ ዝተሰቕለ ተመን እንድሕር ርእዩ ግን ካብ ሞት ይድሕን ማለት እዩ። እቶም በቶም ኣትማን ዝተነኽሱ ዘበሉ ኩላቶም ናብቲ ሙሴ ካብ ኣስራዚ ሰሪሑ ኣብ ባላ ዝሰቐሎ ተመን ክጥምቱ ከለዉ ካብ ሞት ዝድሕኑ ዝነበሩ፣ ነፍሲ ወከፍ ናብቲ ምእንቲ ሓጢኣትና ዝተሰቕለ የሱስ ክንጥምት ከለና ኸኣ ካብ ሞት ናብ ህይወት ንሳገር ማለት እዩ። የሱስ ክርስቶስ ኣብ ክንዳና ኣብቲ መስቀል ከም ዝሞተ፣ ኣብ ክንዳና ዋጋ ከም ዝኸፈለ ኣሚንና ምስ ንቕበሎ ድማ ንሕና ኸኣ እንታይ ንድሕን ማለት እዩ። ስምዑኒ፣ እቶም ብተመን ዝተነኽሱ ሰባት ብእምነት እዮም ናብቲ ክንድሕን ኢላ እዮም ናብቲ ኣብ ባላ ዝተሰቕለ ተመን ዝርእዩ። ብእምነት እዮም ናብቲ ሙሴ ዝሰርሖ፣ ብነሓስ ዝሰርሖ ተመን ዝጥምቱ። ብእምነት ስለ ዝገብርዎ ድማ ይድሕኑ ማለት እዩ። ንሕና እውን እቲ የሱስ ክርስቶስ ኣብ መስቀል ቀራንዮ ዝኸፈለልና ዋጋ ብእምነት ክንቅበሎ ከለና እንታይ ንኸውን ማለት እዩ? ካብ ሞት ናብ ህይወት ንሳገር ማለት እዩ። ሰላም ፓስተር ኣብርሃለይ፣ እንቋዕ ደሓን መጻኻ። እቲ ተመን ንበደል እስራኤል ዘመልክት እዩ። ናብቲ ብኣስራዚ ዝተሰርሐ ተመን ክርእዩ ከለዉ ክልተ ነገር እዮም ዝርእዩ። ሓደ፣ thank you ፓስተር። ሓደ፣ ስምዑኒ ጽቡቅ ገይርኩም፣ ጎይታ ይባርኩም። እቲ ተመን ንበደል እስራኤል ዘመልክት እዩ። ናብቲ ብኣስራዚ ዝተሰርሐ ተመን ክርእዩ ከለዉ ክልተ ነገር እዮም ዝርእዩ። ሓደ በደሎም፣ እቲ ካልኣይ ድማ ምድሓኖም። ኣሜን። እንታይ ክልተ ነገር የዘኻኽሮም? ምድሓን ኣሎ ኣብኡ፣ እንደገና ድማ በደሎም ከኣ የርእዮም ማለት እዩ። ንሕና እውን ናብቲ መስቀል ክንጥምት ከለና ክልቲኡ ኢና ንርኢ። ንሕና እንተ ዘይንብድል፣ ስምዑኒ ጽቡቅ ጌርኩም፣ ንሕና እንተ ዘይንብድል፣ እንተ ዘይንዕምጽ፣ የሱስ ክስቀል ኣይመድለዮን ነይሩ። ስለዚ ናብቲ መስቀል ኣቢልና ክንጥምት ከለና በደልናን ዓስቢ በደልናን ምስኡ ምድሓንና ኢና ንርኢ። እግዚኣብሔር ይመስገን። እቲ እንኮ ካብ ሞት መምሎቒት ናብቲ ሙሴ ብኣስራዚ ዝሰርሖ ተመን ምጥማት ዝኾነ ዝተረድኦም ካብ ሞት የምልጡ ነይሮም። እቶም ብተመን ተነኺሶም ከለዉ ዘይጥምቱ ግና ይሞቱ ነይሮም። ስለዚ ኸኣ እዩ እቲ ቃል ብግልጺ ገለ ተመን ንሰብ እንተነኸሰ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ ኢሉ ዝነግረና። ከምቲ እቲ ብተመን ዝንከስ ዝነበረ ህዝቢ መታን ክድሕኑ ሙሴ ብኣስራዚ ተመን ሰሪሑ ክስቀል ዝገበሮ፣ መታን ፍጥረት ናይ ዘለኣለም ህይወት ክረክብ እውን ናይ ግድን የሱስ ኣብ ክንዲ ኩላህና ኣብ መስቀል ክስቀል ነይርዎ ማለት እዩ። ስለዚ የሱስ ክርስቶስ ኣብዚ ንኒቆዲሞስ ብግልጺ እዩ ዝነግሮ ዘሎ። ክትድሕን እንድሕር ኮይንካ ናብቲ መስቀል ክትጥምት ኣለካ። እዚ ዝብለካ ዘለኹ ነገር ክትቅበል ኣሎካ ኢሉ ዝነግሮ ዘሎ የሱስ ክርስቶስ ጎይታ እዩ። እቲ ካብ 16 ክሳብ 18 ዘሎ ሓሳብ ምስ ቁጽሪ 14ን 15ን ዝኸይድ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ብእኡ ንዝኣምን ኣይፍረዶን፣ ነቲ ዘይኣምን ግና ይብለና። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ ይብለና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ክንድዚ ንዓለም ኣፍቀራ። ኣሜን። ከምዛ ነዛ ቃል ነንብባ ዘሎና ናይ ዘለኣለም ህይወት ኣብ ማንም ኣይትርከብን እያ። ሰብ ናይ ዘለኣለም ህይወት ክረክብ ናይ ግድን በቲ ሓደ ወዱ ማለት ብኢየሱስ ጥራይ ክኣምን ኣለዎ። ምኽንያቱም እቲ ምእንቲ ኩሉ ፍጥረት ንርእሱ በጃ ኣሕሊፉ ዝሃበ ብጀክኡ ማንም ስለ ዘየሎ። ኣሜን። ኣምላኽ በቲ ሓደ ወዱ ኢሉ፣ በቃ ሓደ ወዱ እዩ መድሓኒ። ብጀካ ኢየሱስ ክርስቶስ ምንም ካልእ መድሓኒ ዝበሃል ነገር የለን። ናይ እግዚኣብሔር እቲ ቀዳማይ ኣጀንድኡ ንሰባት ምድሓን እዩ። እዚ ስለ ዝኾነ ኸኣ እዩ እቲ እንኮ ዘፍቅሮ፣ ነቲ እንኮ ዘፍቅሮ ወዱ በጃ ኩላህና ክኸውን፣ ሞትና ክመውት፣ መቕጻዕትና ክወስድ ንወዱ ልኢኹልና። ከምቲ ቁጽሪ 17 ዘንበብናዮ፣ እግዚኣብሔር ዓለም ብኢየሱስ ክትድሕን እምበር ንዓለም ክፈርዳ ከም ዘይለኣኾ ይነግረና እዩ። ከምቲ ሙሴ ነቲ ህዝቢ ካብቲ ዝተነኽስዎ ተመን ዘምልጡሉ ናይ ኣስራዚ ተመን ሰሪሑ ዝሰቐለ እሞ፣ ኩሎም ብእምነት ንኽድሕኑ ናብቲ ተመን ዝጥምቱ ዝነበሩ እሞ ዝድሕኑ ዝነበሩ፣ ከምኡ እግዚኣብሔር ፍጥረት ኩሉ ካብቲ ናይ ዘላለም ጥፍኣት ምእንቲ ክድሕን ኢሉ ንወዱ በጃ ኩላህና ገይሩ ወፍይዎ። ኣሜን። ብኡ ንዝኣምን ዘበሉ ኣይክፍረዶምን እዩ፣ ምኽንያቱም የሱስ ፍርዶም ስለ ዝወስዶ ማለት እዩ። እቶም ዘይኣመኑ ግና ብስም ሓደ ወዲ ኣምላኽ፣ ብስም እቲ መድሓኒ ዝኾነ የሱስ ብዘይምእማኖም ኣብ ትሕቲ ፍርዲ ይነብሩ ማለት እዩ። ስምዑኒ፣ ጎይታ፣ ስለምንታይ ይመስለኩም ሰባት ናብ ሲኦል ዝድርበዩ ትፈልጡ ዲኹም? ነቲ የሱስ ክርስቶስ ኦረዲ መቕጻዕቲ ወሲዱሎም ክነሱ፣ ከፊሉሎም ክነሱ፣ ነቲ ዝተኸፍለሎም ናይ ሓጢኣቶም ዕዳ ደሓን ንስኻ ኣይትኽፈለልና፣ ባዕልና ክንከፍሎ ኢና ስለ ዝበሉ እዮም ባዕላቶም ኣብ ሲኦል ከይዶም ዝኸፍልዎ። ስምዑኒ፣ ንዘለኣለም ከፊልና ዘይንውድኦ እዩ ኢየሱስ ክርስቶስ ከፊሉልና። ኣሜን ዶ? ስለምንታይ ዘለኣለም ይድርበዩ ኣብ ሓዊ? ምኽንያቱ በደሎም ንዘለኣለም ከፊሎሞ ክውድኡ ስለ ዘይክእል እዩ። የሱስ ክርስቶስ ካብ ናይ ዘለኣለም ጥፍኣት ኣድሒኑና፣ መቕጻዕትና ብምሉእ ወሲድዎ። ነዚ ስለ ዝተቐበልና ኢና ንሕና ኦረዲ መቕጻዕትና ብየሱስ ክርስቶስ ስለ ዝተኸፍለ፣ ዕዳና ኩሉ ስለ ዝተኸፍለ፣ ብነጻነት ናብቲ እግዚኣብሔር ዘዳለወልና ንኣቱ። ሰባት ካልኦት ግን ብምርጫኦም መን ሙተልና ኢሉካ፣ ንሕና ዶ ሙተልና ኢልናካ ኢና ኢሎም፣ ንሕና ባዕልና ዓስቢ በደልና ክንሽከም ኢና ኢሎም ባዕላቶም ንሲኦል ጆይን ይገብርዋ ማለት እዩ። 19 ክሳብ 21፣ እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸልእ እዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። እቲ ሓቂ ዝገብር ግና ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ይብለና። ኣሜን። ዮሃንስ ኣብ ምዕራፍ 1:9 ንየሱስ፣ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግን ኣይፈለጠቶን ኢሉ፣ የሱስ እቲ ንነፍሲ ወከፍ ዘብርህ ብርሃን ዓለም ምዃኑ ነጊሩና እዩ ነይሩ። ብዛዕባ እዚ ብርሃን እዚ እዩ እምበኣር ኣብዚ መሊሱ ዝዛረብ ዘሎ። ጎይታ ኢየሱስ ቅድሚ ብዛዕባ ፍርዲ ምዝራቡ፣ ጽቡቅ ጌርኩም ስምዑ። መብዛሕቴና ክርስትያናት ወንጌል ክንዛረብ ኮለና እንታይ ኢና ነቐድም መሲሉኩም? ወዲ ዘለዎ ህይወት ኣለዎ፣ ወዲ ዘይብሉ ህይወት የብሉን ኢልና መጀመርያ ኣብ ክንዲቲ እግዚኣብሔር ዘረኣየና ፍቕሪ እንገልጸሎም፣ እግዚኣብሔር ንሰባት፣ ንደቂ ሰባት ዝገለጾ ፍቕሪ ኣብ ክንዲ ኣግኒና ንነግሮም፣ ፍርዲ ስለ ነቐድም ሰባት ነቲ ንነግሮም ወንጌል ክቕበልዎ ይኸብዶም እዩ። ፍቕሪ ኣቐድሙ። ቅድሚ ፍርዲ እግዚኣብሔር፣ ብዛዕባ ፍርዲ ምዝራቡ ምሕረት እዩ ኣቐዲሙ። እግዚኣብሔር ይመስገን። ጎይታ ኢየሱስ ቅድሚ ብዛዕባ ፍርዲ ምዝራቡ ብተደጋጋሚ ብዛዕባ እቲ እግዚኣብሔር ንደቂ ሰባት ዘዳለዎ ናይ ዘለኣለም ህይወት እዩ ብተደጋጋሚ ዝዛረብ ነይሩ። እግዚኣብሔር ነፍሲ ወከፍ ሰብ ካብ ፍርዲ ክሞልቆሉ ዝኽእል መንገዲ ኣዳልዩ እዩ። እንድሕር ሰባት ነቲ እግዚኣብሔር ዘዳለወሎም መንገዲ ስዒቦም ካብ ፍርዲ ከምልጡ ይኽእሉ እዮም። እንድሕር ግና ነቲ ናይ እግዚኣብሔር ውህበት ነጺጎም ግና ከምታ ኣብ ቁጽሪ 19 ነንብቦ ዘለና ፍርዲ ይስዕብ ማለት እዩ። እቲ ፍርዲ እዚ እዩ ኢሉ እንታይ ኢሉ? ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው ብምባል ናብቲ ዝቕጽል ሓሳብ ይሰግር ማለት እዩ። እዚ ምስ ኣብ ዮሃንስ 1:12 ዘሎ ሓሳብ ዝኸይድ ሓሳብ እዩ። ብዛዕባ ምቕባልን ዘይምቕባልን ዝዛረብ ዘሎ። ካብቲ ብርሃን ንጸልማት ምፍታዎም ነቲ ብርሃን ምንጻጎም እዩ ዘርእየና። ነቲ ብርሃን ምንጻግ ግና ፍርዲ እዩ ዘስዕብ። ነቲ ዘይተቐበልካዮ ኣምላኽ ክቕበለካ ኢልካ ምሕሳብ ዕሽነት እዩ። ኣብዚ እምበኣር ነቲ እንኮ መድሓኒ ዝኾነ የሱስ ምንጻግ ፍርዲ ከም ዘስዕብ እዩ ዝዛረበና ዘሎ። ክብሪ ንጎይታ ይኹን። ኣብዚ ብሓጺሩ ጎይታ እንታይ እዩ ዝብል ዘሎ? ካብ ብርሃንሲ ንጸልማት ፈተው ክብለና ከሎ፣ ካብቲ እግዚኣብሔር ዘዳለወሎም ነገር ንላዕሊ ነቲ ምድራዊ ነገር መሪጾም እዩ ዝብለና ዘሎ። ሰባት ናብ ብርሃን ዘይመጹ፣ እቲ ክፉእ ግብሮም በቲ ብርሃን መታን ከይግለጽ እዩ። ሰባት ናብ ብርሃን ዘይመጹ፣ ግብሮም ዘበለ ክፉእ ስለ ዝኾነ እዩ። ናብ ብርሃን ተመጺኦም እቲ ብርሃን ነቲ ክፉእ ግብሮም ክገልጾ ስለ ዝኾነ እዩ ሰባት ናብ ብርሃን ዘይመጹ። ስለዚ ኸኣ እዩ እቲ ብርሃን ዝጸልእ ክፉእ ዝገብር እዩ ዝብለና ዘሎ። እቲ ሓቂ ዝገብር ግና ዝሓፍረሉ ነገር ስለ ዘይብሉ ኣብ ብርሃን እዩ ዝመላለስ ኢሉ ዝነግረና ዘሎ። ጎይታ ኢየሱስ ክርስቶስ ብነገር ኩሉ ይባረኩም። ናይ ሎሚ መጽናዕትና ኣብዚ ወዲእና ኣለና። ጸሊና ክንውድእ ኢና። ጎይታ የሱስ ይባርኩም። ቀልጢፍኩም ኣእዳውኩም ኣልዕል።